ሻሎም ሻሎም ቤተሰብ፣ እግዚኣብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ኣነ ሓውኩም ሰላሓዲን እየ። ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። እዚ ወርሒ እዚ ጽቡቕ ውጽኢት ነምጸሉ ወርሕና እዩ። ኣጆኹም፣ ጽቡቕ ውጽኢት ንኸተምጽኡ ኣምላኽ ጸጉኡ ከብዝሐልኩም እዩ። ሎም እንካፈሎ ቃል ሒዙና እዩ ንረጋጋእ ዝብል እዩ። ሒዙኪ እዩ ተረጋጊኢ፣ ሒዙካ እዩ ተረጋጋእ። ኣብ ህይወት ካብቲ ሓደ ምርግጋእ ዝርከብ ብመን ከም ዝተተሓዝካ ምስ ትፈልጥ እዩ። ኣምላኽ ምስክረይ፣ ካብ ልቢ ብሓቂ መን ሒዙና ከም ዘሎ እንተ ደኣ ደጊምና ደጋጊምና ክንሓስብ ጀሚርና፣ ኣብቶም ደፍርሑ ድመስሉ ጉዳያት እኳ ኣይክንፈርሕን ኢና። ብሩባ ሩባ ድኖሞት እንተኸድኩ እኳ ክፉእ ከይረኽበኒ ይፈርሕን ኢሉ። ዋይ፣ ምኽንያቱ ተታሒዘ እየ ብኣምላኸይ። መጽሓፍ ቅዱስ ከምዚ ኢሉ፣ ኢሳያስ 41 ካብ 12፣ "ኣነ ንየማነይቲ ኢድካ ዝሕዝ፣ ኣይትፍራህ፣ ክድግፈካ እየ ዝብል እግዚኣብሔር ኣምላኽካ እየ እሞ፣ ነቶም ዝወዳደሩኻ ክትደልዮም ኣይክትረኽቦምን ከኣ ኢኻ፣ ነቶም ዝዋግኡኻ ድማ ከንቱ ከም ገለ ዘይነበሩ ክኾኑ እዮም።" ሃሌሉያ! እግዚኣብሔር ኣምላኽ ባዕሉ ቃል ኣትዩልና፣ "ኣነሲ ብየማነይቲ ኢድኩም ዝሕዘኩም ኣምላኽኩም እየ፣ ዝሓዝኩኹም ድማስ ንኽድግፈኩም እየ" ኢሉ። ህዝቢ ኣምላኽ ማለት ንኣምላኽ ሒዙ ጉዕዝኡ ዝጀመረ ህዝቢ ዘይኮነስ፣ ብኣምላኽ ተታሒዙ ጉዕዝኡ ዝጀመረ ህዝቢ እዩ። ንስኺ ይኮንክን ንኣምላኽ ሒዝክዮ፣ ኣምላኽ እዩ ንዓኺ ሒዙኪ። ስለዚ ነቲ ሒዙኪ ዘሎ ኣምላኽ ሒዙኪ ከም ዘሎ ብዝኣመንክዮ መጠን ንስኺ ኸኣ ክትሕዝዮ ክትጅምሪ ኢኺ። ብሩኻት፣ እታ ሒዛትና ዘላ ኢድ ተውድቕ ኢድ ኣይኮነትን። እታ ሒዛትና ዘላ ኢድ ኣብ ምድረ በዳ ትገድፍ ኢድ ኣይኮነትን። እታ ሒዛትና ዘላ ኢድ ቀላል ኢድ ኣይኮነትን። ስለዚ ኣብ ምንታይ ኩነታት ኣለኹም ብዘየገድስ፣ ሒዙኩም ዘሎ ኢድ ግን ኣስተውዕሉሉ። ብመን ከም ዝተተሓዝካ ፍለጥ፣ ንኸይንወድቕ ዝድግፈና ኢልዎ እዩ። ምውዳቕ ዝበሃል የለን፣ ኣይክትወድቕን ኢኻ። እሞ ትማሊ ወዲቐ ትብለኒ ትኸውን፣ እሞ ጽባሕ ከ ኣይትወድቕን ኢኻ ብለካ። ምኽንያቱ እግዚኣብሔር ኣምላኽ ሒዙካ እዩ። ብእኡ ተታሒዘ እየ እንተልካ ኣይትወድቕን ኢኻ። ሒዙኒ እንተልኪ ኣይትወድቅን ኢኺ፣ ኣይትስነፍን ኢኺ። ሎሚ ብስራት ኣለኒ። ተታሒዝኩም ኢኹም ዘለኹም። በታ ሓያል ኢድ ኣምላኽ ኣይትስግኡ፣ ኣይትፍርሁ። እቲ ዝሓዘኩም ክድግፈኩም እዩ። እቲ ዝሓዘኩም ከበርትዐኩም እዩ። እቲ ዝሓዘኩም ሓፍ ከብለኩም እዩ። ብእኡ ዝተተሓዘት ነብሲ ክትዓርፍ ጥራሕ እዩ ዝግብኣ። መጽሓፍ ቅዱስ ኢሳያስ 41:10 ከምኡ እዩ ዝብል፣ "ምሳኻ እየ እሞ ኣይትፍራህ፣ ኣነ ኣምላኽካ እየ እሞ ኣይትሸበር፣ ከበርትዐካ፣ ክረድአካ፣ ብየማነይቲ ኢድ ጽድቀይ እውን ክድግፈካ" ኢሉ። እግዚኣብሔር ኣምላኽ ብየማነይቲ ኢዱ ክድግፈክ ምሳኺ እዩ። ብስልጣኑ ክድግፈካ ምሳኻ እዩ። ከበርትዐካ ምሳኻ እዩ። ብሩኻት፣ እስከ ሕሰቡ፣ ኣምላኽ ካብ ሓዘኩም መን ከውድቐኩም ይኽእል? እግዚኣብሔር ካብ ሓዘኪ መን ከውድቐኪ ይኽእል? ሕማም ከውድቐኪ ይኽእል? መከራ ከውድቐካ ይኽእል? ጭንቀት ከውድቐካ ይኽእል? ሎሚ ብጣዕሚ ርግጸኛታት ኩኑ። ኣብ ዝኣተኹም ዓይነት ጉዳያት እተዉ ኣይትወድቁን ኢኹም። ኣብ ዝኣተኹም ነገር እተዉ ኣይትሰዓሩን ኢኹም። ምኽንያቱ ኢድ ጀሆቫ ኣጽኒዓ ሒዛትኩም እያ። ኢድ ተዓባ ኣምላኽ ኣጽኒዓ ሒዛትኩም እያ። እታ ዝሓዘትኩም ኢድ ተሳዒራ ኣይትፈልጥን እያ። እታ ዝሓዘትና ኢድ ወዲቓ ኣይትፈልጥን እያ። ስለዚ ኣባና ዘይነበረ ባህሪ ተምጽእን እያ። ትማሊ ኣይሰዓር፣ ሎሚ ኣይሰዓር። እግዚኣብሔር ኩሉ ግዜ ሰዓሪ ኣምላኽ እዩ። ስለዚ እንኳዕ ሓጎሰኩም። ሒዛትኩም ዘላ ኢድ ንብዙሓት ተኣምኑሎም ኣብ መጽሓፍ ቅዱስ ዘለዉ ናይ እምነት ኣቦታት ደው ዘበለት ኢድ እያ። እታ ንዕኦም ዝሓዘቶም እሳ እያ ንዓኻ ሒዛትካ ዘላ። ስለዚ ሎሚ ብኣምላኽካ ተሓጎስ፣ ንተሓዚኻ መስክኖ፣ ብእኡ ድማ ዕረፍ። ሻሎም።